ማርቆሳይ ወይኒ ምስ ሕምባሻ ቀዳማይ ሕታም 1973 ደራሲ አባ ይስሐቅ ገብረ ኢየሱስ። ማርቆሳይ ወይኒ ምስ ሕምባሻ ምዕራፍ 1 ዳርጋ 100 ዓመት አቢሉ ይኸውን ሰለስተ ፈለስቲ ደቂ ማሕበረ አቡነ አግዓዚ ኣብ ሓደ ዘይጥጡሕ ቦታ ኣብ ዝርከብ ጥንታዊ ዑናታት ክቕመጡ ንናይ ሓደ ሹመኛ በጃኹም ኣፍቅዱልና ኢሎም ለመኑ። እቲ ዑናታት ናይ ተዓዲ እዩ ዝነበረ። ንሱ እውን መናድቑ ኣመና ዝኣረገን ፈፂሙ ሰብ ዝገደፎን ቦታ ነበረ። ካብቲ ሰብ ዝቕመጠሉ ዓዲ እውን ገለ 7 ኪሎ ሜትር ኣቢሉ ዝኸውን ዝረሓቐ ነበረ። እቲ ሹመይና ሓደ ሕያዋይ ሰብ እዮም ዝነበሩ እሞ ነቲ እዞም ፈለስቲ ዘቕርብዎ ልማኖ ቶሎ ኢሉ ተቐበልዎ። ምኽርን ዘተን ዘድሊ ኮይኑ ስለ ዘይተራእዮም እውን ነቶም መምኽርቶም ከይተወከሱ ሃብዎም። እዞም ፈለስቲ ካብ ነዊሕ ግዜ ብጸሎትን ብጾምን ብተጋድሎን ተጸሚዶም ንኣምላኾም ዘገልግልሉ ልጉስ ቦታ ብሕትውን ምርካብ ይምነዩ ነበሩ እሞ ነቶም ገባር ሰናይ ዝኾኑ ሹመይና ኣመስኪኖም ናብቲ ስፍራ ኣቢሎም መገዶም ኣቕንዑ። ኣብቲ ስፍራ ምስ በጽሑ ኣብ ቃልዕ ከይሓድሩ ኢሎም ነቲ ሽዑ ለይቲ ዝኸውን መጸጊዒ ብደወደው ንምስራሕ ሓኸትከት ክብሉ ጀመሩ። እቲ ስፍራ ከምቲ ሽዑ ከይዓነወ ኸሎ በብዓይነቱ ኣእካልን ኣእዋምን ፍረን ዝኹስኮሰሉ ግራውቲ ኣብ ከባቢኡ ነበሮ። 1900 ዓመተ ምህረት ኣቢሉ ነቲ ሃገር ጸላእቲ ምስ ወረርዎ እቶም ናይዚ ንዛረበሉ ዘለና ዓዲ ተቐማጦ በቲ ሓደ መዳይ ካብቶም ወረርቲ ምእንቲ ክከላኸልሉ በቲ ካልእ ከዓ እቶም ወረርቲ ንኣታቶም ሪኦም ናብኡ ምእንቲ ክመፁ እዮም እቲ ዓዲ ካብ ምድምሳስ ምእንቲ ክድሕን ብዝብል ሓሳብ ኣብዚ እንዛረበሉ ዘለና ቦታ ተኣኪቦም ዓረዱ። እቲ ለምለም ዝነበረ ስፍራ እምበኣር ብሰንኪ ትውግዕ ዓነወ። ሓደ ካብቶም ፈለስቲ መንእሰይ ክውን ዝበሉን በዓል በሊሕ ኣእምሮን ህርኩትን ነበሩ እሞ እንታይ ክገብሩ ከም ዘድልን በየን ምጅማር ከም ዝሓይሽን ቶሎ ኢሎም ተረድኡ። የማነ ጸጋም ነቲ ጥንታዊ ህንፃ ንምስራሕ ጠቒሙ ዝነበረ ዝመስል ሓደ ግዝፍ ዝበለ ኣእማን ተዛሕዚሑ ነበረ። ንመሳርሒ ዝኸውን ኣዕፃው ዝቑረፆ ኣእዋም እውን መሊኡ ነበረ። እቲ ኣብ ጥቓኦም ጃሕጃሕ ዝብል ዝነበረ ዘራ ከዓ ብጽምኢ ከም ዘይጭንቑ ይረጋግጽ ነበረ። እቶም ንዑስ ፈላሲ ግን ምድሪ እናመሰየ ይኸይድ ከም ዝነበረን ብዝቐልጠፈ ግዜ ምብልሓት ግዲ ከም ዝኾነን ኣስተውዒሎም ነበሩ። ከመይ ሽሕ እኳ ካብቲ ዓዲ ብእዋኑ ነቒሎም ተነበሩ እቶም ሳልሳዮም ሽማግለ ብምዃኖም ብብዙሕ ጸገም እዮም ዝሳለዩ ዝነበሩ እሞ ከም ድላዮም ክቕልጥፉ ኣይከኣሉን ነበሩ። ስለዚ ምድሪ ዓሪቦዎም ነበረ። ኣብቲ የማነ ጸጋም ሃሰውሰው ኢሎም ገለ ደቓዩን ባላታት ኣዕፃውን ረኸቡ እሞ ብእኡ ሓደ ንእሽተይ ደለሳ ሰርሑ። በዚ ከዓ ቶሎ ኢሎም ምሕደሪኦም ከሰናድዉ ኸኣሉ። ነቶም ኣረጊት ብጻዮም ኣብቲ ውሽጢ ኣጣጢሖም ኣመሓደርዎም። እቶም ካልኦት ከዓ ሓዲኦም ካብቲ ሩባ ማይ ክመልኡ ኸለዉ እቶም ሓደ ካብቲ ዓዲ ክንቐሉ ኸለዉ ሓንቲ ሕያወይቲ ሰበይቲ ንምጽዋት ኢለን ሂበናኦም ዝነበራ ሓደ ቁሩብ ድንሽ ኣብ ጓህሪ ክጠዋውሱ ጸንሑ። እቶም ሰለስተ ፈለስቲ ናይ ምሸት ጸሎት ምስ ደገሙ ነቲ እተጠብሰ ድራሮም ተቐማሚሶም ብሰላም ደቆሱ። ንጽባሒቱ ወትሩ በቶም በሊሕ ኣእምሮ ዝኾኑ ጎበዝ ፈላሲ እናተመርሑ ስርሖም ቀጸሉ። ከምዚ ኢሉ ከዓ እቲ እሉይን ጽምዋን ዝኾነ ህንፃ ተጀመረ። ብግዜ እዚ ክንሪኦ ዘሎና ዛንታ ግን ድሮ 50 ዓመት ሓሊፉስ ፈጺሙ ተለዊጡ ካልእ ህንፃ መሲል እዩ ዝነበረ። ስራሓቱ ብዙሕ መልክዕን ግርማን ኣይነበሮን። ብማዕዶ ክትሪኦን ግን ጽኑዕን ድልዱልን እዩ ዝመስል ዝነበረ። ሓደ ግዜ እውን ንመንገደኛታት ኮነ ንጓሶት ብግዜ ዝናብ መዕቀሊ ብለይቲ ከዓ ምሕደሪ ኮይኑ ነበረ። እቲ ታሕተዋይ ምድሪ ቤቱ ግፍሕ ዝበለ እቲ ላዕለዋይ ደርቡ ግን ክንድቲ ዘይርሑብ ነበረ እዩ። ብድሕርቲ ገዛ ብምዃና እተቐጽረ እቶም ፈለስቲ እውን መግቢ ዕለቶም ዝረኽብሉ መሬት ኣታኽልቲ ኣሎ። ኣብቲ ምድሪ ቤቱ በቲ ሓደ ወገን ንእሽቶ ቤት ጸሎት
ምስ መቕደሱን ንመደቀሲ ዝኸውን ንኣሽቱ ክፍልታት ብየትን ኣሎ። በቲ ሓደ ወገን ከዓ ብየተ ምርፋቕ ወይ ብየተ ምግብን ብየተ ፀብሕን ምስኡ ዝለገበ ንእሽቶ ውሻጣ መቐመጢ ኣቑሑን ኣሎ። ኣብቲ ላዕለዋይ ደርቢ ካልእ ክፍልታት ብየትን እቲ ዝገዘፈን መዓልቲ መጽእ ዘይኮነስ ከም ሳሕቲ ዝዕየየሉ ኣቑሑ ዝቕመጠሉ ዕብይ ዝበለ መኻዚኖን ኣሎ። በቲ የማናይ ማእዘን ከዓ ልክዕ ኣብ ምውዳእ እቲ ኣረጊትን ዝቖንቆነትን መሳልል ሓደ ንወፃእ ኣቢሉ ዘርኢ ብሓደ ጸቢብ መስኮት ጥራይ ብርሃን ዝኣትዎ ንእሽተይ ዋልድቢት ኣሎ። እቶም ፈለስቲ እቶም ሰለስተ ናይ ቅድም ጥራይ ኣይኮኑን፣ ካልኦት ስለ ዝሰዓብዎም 12 ኮይኖም ነበሩ። ካብዮም ሰለስተ ቀዳሞት እቶም ክልተ ድሮ መይቶም እዮም። ኣብቲ ብትሕቲ ኣታኽልቲ ዝርከብ ንእሽቶ መቓብር ማሕበር እውን ተቐቢሮም ይዕርፉ ኣለዉ። እቶም ሓደ ተሪፎም ዘለዉ ዝኣረጉን ብዙሕ ጥዕናን ዘይብሎምን ከዓ ወዮም ጎበዞም ከለዉ ትጉህን በዓል በሊሕ ኣእምሮን ምዃኖም ዝፈለጥናዮም እዮም። እቶም ፈለስቲ ናብሮኦም ህዱእን ብዙሕ ሽግር ዘይብሉን እዩ። ይጽልዩ፣ ይዓዩ፣ ናይ ክህነት ኣገልግሎቶም እውን ይፍጽሙ። ካብዞም 12 ፈለስቲ 4 ወይ 5 ዝኾኑ ካህናት እዮም። ሰንበትን በዓላትን እንክኸውንን ከዓ ናብቲ ካህናት ዘይብሉ ንኣሽቱ ዓድታት ክቕድሱ ይብተኑ። ኣብዞ ዝኸድዎን የናዝዙ፣ ነቶም እተወልዱ ህፃናት የጠምቑ፣ ነቶም ዝምርዓው ቃል ኪዳን የእስሩ፣ ንሕሙማት ይበጽሑ፣ ንዝሞቱ ፍትሓት ሂቦም ይቐብሩ፣ ንዝተባኣሱ ይዓርቁ፣ ንዝበደሉ ይግስጹ፣ ብኣውርኡ ከዓ ንኹሉ ቃል እግዚኣብሔር የስምዑ። ብዓበይቲ በዓላት ወይ ዓውደ ዓመታት ከዓ ታቦት ኣውፂኦም ወይ ሓደ ሰኣል ቅዱሳን ኣምሪሖም ዑደታት ይገብሩ። ኩሉ ሰዓብ ዝኸድዎ ቃል ምዕዳን የስምዑ፣ ንዝተጨነቐ የጸናንዑ፣ ንኹሉ ከዓ መስቀል የሳልሙ ይባርኹ። በቲ ህዝቢ ዝህቦ ምጽዋት እናተናበሩ ስርሖም ይቕጽሉ ነበሩ። ሓያሎ ዓመታት ምስ ሓለፈ ግን ብሰንኪቶም ሓድሽ ሹም ዓዲ ንወትሩ ክስጎጉ ቁሩብ ተሪፎም ነበረ። እቶም ኣብቲ ስፍራ ክሰፍሩ ፈትዮም ዘፍቀዱሎም ብሩኽ ሽመይና ምስ ሞቱ እቶም ድሕሪኦም እቶም ወርፁ ሓድሽ ሽመይና ፈረሶም ሰሪሮም ናብቲ ፈለስቲ ዝነብሩሉ ገዳም መጹ እሞ በይናይ ስርዓትን ብፍቓድን መንን ኢኹም ኣብዚ ሰፊርኩም ዘለኹም ኢሎም ሓተትዎም። እቶም ፈለስቲ ከዓ ዋላ እኳ ነቲ ገዳም ኣብ ማእከል ጥዑናታት ብብዙሕ ጻዕሪ ሰሪሖም ተነበሩ፣ ፍቓድኩም እንተ ደኣ ዘይኮይኑ ግድን እትብሉን እንተ ደኣ ኮንኩምሲ ክንለቅቕ ቁርባት ኢና ክብሉ ብትሕትና መለሹ። እረ ገለኦምሲ ንዕለቱ ክነቕሉ ከም ዝኽእሉ እኳ ደኣ ኣረድኡ። እንተኾነ ወዮም ሽመና ምናልባት ብናይዞም ፈለስቲ መንፈስ ምናን ንዕቀትን ዓለምን ግዲ ተነኺኦም ኮይኖም ሓሳቦም ለወጦም ድሓን እምበኣር ንቑሩብ ግዜስ ክትጥቀሙሉ ትኽእሉ ኢኹም በልዎም። ቁርብ ዓመታት ምስ ሓለፈ ግን እዞም ዳሕራይ ሽመይና ከዓ ንዓዲ ኩልና ኸዱ። እቶም ብድሕሪኦም እቶም መርፁ ነቶም ቀዳማይ ሕያዋይ ሽመይና ወዲ ወዶም ነበሩ እሞ ነቶም መመኸርቶም ኣፍትዮም እዞም ፈለስቲ ኣብቲ ስፍራ ብጥራይ ክቕመጡ ምፍቃድ ነቲ ናይ ኣባሓጎም ጽቡቕ ግብሪ መሊሶም ኣጽድቕዎ። ቅድም እቶም ፈለስቲ ኣብኡ ንምቕማጥ ኣብ 10 ዓመት ፍቓድ ክሕደሰሎም ተወሲኑ ነበረ። ድሓር ግን ናይዞም ማሕበር ሚያዓብን ብዙሕ ኮይኑ ግዲ ክንዲ ዝተረኽበ ሓደ መዓልቲ እቲ ዓዲ በቶም ወዳእቲ ዝኾኑ ሽማግለታት ገይሩ እቲ ገዛውቲ ኾነ እቲ ኣብ ከባቢ ዝርከብ መሬት ነቶም ፈለስትን ሓላሎም ከም ዝውሃቦም ገበረ። ሓለቓ ብትሕትና ኣመስገኑ። እንተኾነ ግዳ እቶም ማሕበር ብምጽዋት ጥራይ ክነብሩ ዝመርጹ ብምዃኖም ገለ ነገር ክውንኑ ዘይክእሉ ስለ ዝኾኑ ነዚ ውሃቢ እዝግሳዕ ዘለዉ ከም ዝጥቀሙሉ ንሓዋር ግን ከም ርስቶም ገይሮም ክሕዝኦ ከም ዘይክእሉ ኣዘኻኽሩ። ዝኾነ ኮይኑ በቲ ዘይቋርጽ ዕዮኦምን ጻዕሮምን በቲ ኣጣሚሩ ዘንብር ፍቕሮምን ነቲ ዑና ፈጺሞም ለዊጦሞ ነበሩ። እቲ ህንፃ ጽኑዕን ድልዱልን ምዃኑ ጥራይ ዘይኮነስ መልክዕ እውን ተወሲኽዎ ነበረ። እዞም ንፉዓት ፈለስቲ ማይ እውን ኣብ ኢዶም ስለ ዝኾነሎም ዕምባባታት መልክዕ ዝህብ ኣትክልትን ፍረ ዝህብ ኣእዋምን ምኹስኳስን ተበላሒቶም ነበሩ። ኣብቲ ቦታ ኣብ ኩሉ ጽሬትን ስርዓትን ይርአ ነበረ። ከምዚ ኢሎም ክነብሩ ከለዉ ኣብ መጀመርታ እዚ ሒዝናዮ ዘለና ክፍለ ዘበን ሓደ ለይቲ ገና ደርሆ ነቆ ከይበጽሐ እቶም ሓላው ማዕጾ ዝነበሩ ፈላሲ ከምዚ ብኽያት ህፃን ክሰምዑ ዘለዉ ጣዕሞም እቲ
ድምጽ በትወፃ ኣፍ ደገ ኣቢሉ ዝመጽእ ዘሎ ይጥዕም ነበረ እቲ ማዕጾ ገዳም ግፍትን ኢሉ ነበረ እቶም ፈላሲ ናብቲ ማዕጾ ቢሎም ኣጸቢቖም ተጸናጸኑ ኣብ መወዳእታ ግን እንታይ ከም ዝኾነ ኸረጋግጽ ብዝብል ሓሳብ ነቲ ማዕጾ ኸፊቶም ክወጹ ወድእዎ በቲ ንምብራቕ ዘብል ወገን ምድሪ ብርሑቕ እናተቐደደ ብርሃኑ ንጸልማት እናጋልሀ ዝመጽእ ዘሎ ይመስል ነበረ እንተኾነ ገና ጸልማት ደኣ ነበረ እቶም ፈላሲ ደድሕርቲ ፍጹም ሓዲስ ዝኾነ ረቂቕ ድምፂ እናኸዱ ሓያሎ ስጉሚ ገበሩ ብሃንደበት ኣብቲ ላዕለዋይ ዱርኩኺት ማዕጾ ዝተሰቕለ ዘንቢል ክረኣዩ ሕንክስ ኢሎም ኣውረድዎ ነቲ ፍሒትሒት ዝብል ጻዕዳ ጥቕላል ኣረምስስ ኣቢሎም ቅልዕ እንተበልዎስ ህፃን ደኣ እቲ ድኹም ብኽያት ካብኡ እዩ ዝመጽእ ዝነበረ ብኽያት ሓደ ካብ ቁርብ ግዜ እተወልደ ህፃን እውን ነበረ ብርግጽ ገሊኦም ኣቐድም ኣቢሎም ኣብኡ ዝጠንጠንዎ እዩ እቶም ሕያዋይ ፈላሲ ነቲ ዕሸል ርኢ ምስ ኣበልዎ ብፍጹም ሰንበዱ ኣንተ ኣምላኽ እንታይ ጉድ ተርእየና ኣለኻ እናበሉ ናልዒሎም ናብቲ ገዳም ኣተዉ